سلام قاعد حنصنعكم مساكم زلخ فريقون بس لو ما انت بزعبا زي عليتنت زبال كنزاربينا مغنياتو بزح حساب اوشت اذا عليتنت زبال ما راس حلو بزعبو قلخ نبلينا جايس حدا نغير الله خرد اكم كخيل الله بليز زوم عبيتي شطاونتي عذاب هبتم زيوم سبات زيوم نعهم كوني لوميم حنقولكم كما راسح كدنقرو كتشنقو كتفلاليو كنحمق بقاو حماقات سباتكم كون دخومات سباتكم كون اتحنت نحاسبه سرحنا خيدنا خنملس طرايم زدولينا كمزناي روبوت مشالو لك مبزحتو كم تنقسقساي روبوتي كومو خغبرنا يام كلاي دصعرو زين حسب دناقر رئسنا حاسب زي كل مغنياتو زفرق ناي رئسنا حاسب زخل زفرقي انفورميشن زقبليو انت كحاسب زخل اداخي موميم تقبلت طراينا مبزحتنا مغنياتو بمغب غيركا ديخا نعو دي سمام اندام صخا ديخا بتمرت غيركا ديخا بغله ادونك ايروميم حجي بزخونه نابتي ملئختنا خنملس اذن عليتنت زبال كرداكم كخلالو صعدو مفللايم كوم عينت ايديولوجي زولوم كاب قدم ايرترا خمصخلو افريقا خاطو خلو كلنا خنفلطم علنا فلاليخا غلي زيل نغريم دزارو كستو خمزي لكا خستو خمزي لك اندابوليوم زناقطخ كمز حمايت قالن ستيت زعينتيو تغباراتهم اتبيبس غل كومي كمز ناي حمايتن كفو تغبار زلوا قالن ستيت مشالله سقيلا نابتن خمز غيرا تناوص غل كوم عينت بهاريو زلوم نسا زوم دا بيبسي لكا كلهم تمهبتم ولا مالتي انت يامز غبرو يناوص خاغله زيل نغريم دزارو ጸለምት خمز خوينم كمز خوينم دابلو ننحدي نتسب كچنا بوم كحسب نتسب كباس رايو زوم ጸለምت زبالو حجي برت هيبكا بلوم نزم صعدو تزبلوم نيرت منغست بحد لي تخباسو اطفيهم ما حضرو نيرم مغنياتو زيل نغر اب حنغولو مليهم مم زيل نغر مالتي كغرموكم تعاليتنت زبال ابز عد يلن ولا حنتي يلن مالت سدتات سبات አለው عليتاوያን አይኮን ካንቱ ብሎም ግን ስድታት ሰባት ይኻትብሎም ከምቲ ስድታት አፍሪቃውያን ዘሎ ስድታት ጻዕዱ ኸላ ያለው እዚኦም ሰባት እዚኦም ግን ንምንታይ ኸ عليታውያን ኢልካ ትፈልዮም ዝበሉ በሉ ኣብ ኤርትራ ከለና ኣብ አፍሪቃ ከለና ሁሉ ግዜ ሰብ ክጸርፈና ሁሉ እንታይ ኢልና ኢና ንሐልፍ ነርና ስድዩ ዓቅም ተለና ንምልሰሉ ተዘይብልና ሰቂልና ንሐልፍ ማለት እዩ ኣብዚ ግዜ ግን عليታው እንዳበልካ ገለ ርእስኻ በቃ ተማራስሖ ማለት እዩ አስላማይ ክርስቲያን ጸሊም ጻዕዳ ጓል ወዲ ቆልዓ አቢ በብትዘለካ ክፈላሉ ይኸም ድጽዕሩ አሎ ዝባል ሕጂሞ ጋይ ስትሬት ገለ ወሳስ ሁሉሎ ናብ ገለ ዘአምን ጸጋማ የማናይ ኩሉ ነገራቶም ኮሚ እንዳፈላለኻዩ ነትሰብ ኮም ተኾይኑ ይዘኽስቦ በበይና ፈሓፈሕ እንተይልና ሓደ በሓደ ተኾይና ኮሚ ክጓጃጁሉና ክእሉሎ በብጉጅለ ማለት ክፈላሉና ክእሉሎ ንሕና انت حابيرنا انت سميرنا نعوم اي واصومني فولطيوم انت يغبرلو نسبات كطفو سدتاتن بتعم غبننياتات سلازخونو نحنا خنباس بزعبا نفسنا خنحسب علينا ጭንቅ ሰብ ከላይ ሁሉ ጊዜ ከምዛ አይነት ቪክቲም ማይንድ ሴት ዝባል ብጸሊም ጻዕዳ خصا መድሃኒ ዝወስዱ ሰባት አለው ጎስ አይኖምስ በቃ ጸሊም ጻዕዳ ከምዚ ላጠሚታትኒ عليታዊትያ ከምዚ ላጠሚታትን ጸላም ስለዝኾንኪ ስድ ኮይና ክጥምተኪ ትኽእል እንዴ كتمتاك يتخيل انيا نمنتايكم كل ነገር ናኡ ተጸጉዑ ፕሊዝ እዚ ነገር እዚ ካብ ሓንጎልኩም አውጽኡ ብፍላይ መብዛሕትኩም ደገፍተይ ማለት ሰማዕተይ ዘይኮንኩም ደገፍተይ ኣለኹም ደገፍተ ጥሪ ኣለኹም ንስኹምሲ ማለት ክትቕየሩ ክትኽእሉ ኣለኩም ፕሊዝ እዚ ነገር እዚ ግደፍዎ እዚ ስቂልካ ዘየለ ጸሊም ጻዕዳ ገለ እንዳበልካም ብዛዕቡ ርእስኩም ስኹም ይተሕስብዎ ኩሉ ጆክ ሓሶት ይኸላይ ከምቲ ንሶም ዝደልዩኹም ሰባይ ኣይትኹኑ ከምቲ ንሶም لك كم تسوم زدولينا خنكون يبلنا نسوم زدولينا كنمهار كنسرح جزا خنجزء أبعدا خنقطو طرتا خنوص كنموت بليز كم زي تخونو قلا تخيلكم فاينانشال فري خونو قلا إذا تشعت 9 to 5 زبال سرح قدوفو كالي نقر كتفوتر فوتر كابتو سوم زدوليكم كم تسوم زدولينا كاو خنوص خنكيلا لنا كله ገንዘብ ከዓቅብ ሴቭ ግበሮ ከምዝ ግበሮ ዝባል ኩሉ ሓሶዲ ገንዘብ ሴቭ ገይሩ ዝህብትም ሰብ የለን እዚያ ክትፈልጡ ኣለኩም ሰሪሑ ዝህብትም ሰብ የለን እዚያ ክትፈልጡ ኣለኩም ማለተይ ሰሪሑ ክብለኩም ከምዚ ንሶም ዝደልይዎ ትምህርቲ ከይትካ ሞያ ሒስካ ገለ ብኸምኡ ክህብትም ዝኽእል ሰብ ትበሃል የለን ኣካይዳኻ ክትቕይር እዩ ዘለካ እቲ ትሰርሖ ካብ ስራሕ ትወስዶ ገንዘብ
ናብ ካልእ ክትገብሮ ክትቆመሉ ክትኽእል ኣለካ ንዕኡ ክትስርሖ ተዘይኮይንካ ሰሪሕኻ በቲ ሞያ ዝሃቡኻ ክትህፍትም ትባሃል ኣይትኽእልኒ ኢኻ ንዘለኣለም ክሳብ 65 70 ዕድመ ትኸውን ክሰርሕ እዩ ዝገብረካ ሕጂ ኩሉ ብዝኾነ እቲ ሶም ዝሓስቡና ዝደልዩና ክንከውን ከምቲ ንሶም ዝደልዩና ከም ሮቦት ዓይነት ምሻሎ ከምኡ ኸይንከውን ክንፃዕሪ ክንክእል ኣለና እዚኦም ጸለምቲ ጻዕዱ ገለ ኩሉ ሓሶት እዩ ክገርመኩም እቶም ክሪሚናላት ዝበሃሉ እቶም ገበነኛታት ዝበሃሉ እቶም ጸለምቲ እዮም እቶም ስደተኛ እዮም እቲ ጻዕዳሲ እቲ ዝመስከነ ሕብረተሰብ እዩ ኣብ ዓለምና ማለት ዝመስከነ ክብለኩም ሲ ኣብ ተቀዳማይ ክሰርዖ ትኽእል ጻዕዳ እዩ ጻዕዳ ማለት እዩ ግደፎም እቶም ሰረቕቲ ሓለፍቶም ግደፎም ንባዕሎም ንዕኦም ንብድልዎም እዮም ዘለዉ ጻዕዱ ግን እቶም ዝመስከኑን ሪስፔክት ዘለዎም ክብረት ዘለዎም ኣብ ሰባት ኣብ ዓለምና ማለት ዝመስከነ ሰብ ኣብዚ ክሰርዖ ትኾይንካስ ኣብ ተቀዳማይ ክመጽእ ይኽእል ካብኡ ሽዑ ድሓር ኣብ ኣፍሪቃ ዝክሩ ይኹም ኣብ ዝኸድናዮ ጎደና ንጸርፉና ንበኣስ ገለ ከምኡ ነይሩ ሕጂ ነዚ ኮምኢታት እዮም ንሶም ኣብ ዛዕዲ ናብ ታሽሙ ቀይሮም እቶም ሃበትምን እቶም ወነንቲ ቢቢስን እቶም ወነንቲ ቻነላትን ብምልኦም ንዓና ሓንጎልና ርስሑን ክንጭነቕ ዝፅዕሩ ዘለዉ እዚኦም ክትርድእዎም ክትኽእሉ ኣለኩም ፕሊዝ እቶም በቐዳማይ ማይክ ሰት ዝመሰለኩም ሰባት በላሕቲ እንዳበልኩኹም ገለስ እንተኾንኩም እዮም ማታ ከምኡ መሲልኩም ከይኸውን ዝሓለፈ ግዜ እዚ ቪድዮ ኤዲት ገብሮ ገለ ሶ ቁርብ ከምኡ ክርዳእኩም ነይሩ ኣይተረዳእኩም ግን ብዝኾነ እዛ ዝበልኩኹም መልእኽቲ ንሳያ ነይራ ፕሊስ ስታቲስቲክስ ተሪእና ብምሉእ ሓሶት እዩ ትኽሎም ዝብልዎ ካብ ጸሊም ጻዕዳ ዝቐትል ልዕሊ እቲ ጻዕዳ ንጸሊም ዝቐትል ጸሊም ፖሊስ እዩ ንጸለምቲ ዘጥፍእ ዘሎ ጸሊም ተቐቲልካ ጸገም የብሉን ጻዕዳ ተቐቲልካ ዓሌትነት እዩ ገለ መለ እዚ ኩሉ ጆክ እዩ ገለ ሓሶት እዩ ብዝያዳ ኸማ እንቶም ስደተኛ እንቶም ጸለምቲ እዮም ኣብ ገበናት ብዝያዳ ዝዋፈሩ እቶም ጻዕዱሲ መሳኪን እዮም ገለ ኣንሕናስ ሕሰቡ ኣነ ካብ ዝመጽስ ዝኾነ ዓሌትነት ኣጋጢምኒ ይፈልጥኒ እዚ ግን ኣነ ውልቀይ እንደግደፎ ኣብ ኣፍሪቃ ግን ኣብ ነፍሲ ወከፍ መዓልቲ የጋጥመኒ ነይሩ ኣብ ነፍሲ ወከፍ ሶምን ግድን እዩ ዘጋጥመካ ማለት ሓንሳብ ብዓድኻ ጸርፈካ ሓንሳብ ብገዛውትኻ ጸርፈካ ሓንሳብ ገለ ኖርማል ነገር እዩ በአፍሪቃ እዚ ከም ዓሌትነት ዶ ገለገለ ዝበሃል የለን ነብስኻ ቪክቲም ጌርካ ብኡ ክትሓስብ ኣይትውዕልኒ ኢኻ ከምዚ ዶ እዞም ጻዕዱስ ማራ ክሳብ ዝፈርሑ ኮይኖም ወላ ክጥሙትና እዮም ዘይክእሉ ወላ ጦፍ ከይብሉ ብጌጋ ብጥቃና ሞ በቃ ከይንቆትሎ እዞም ጸለምቲ ሞ ይቆትልዎም እዮም ገለ እዞም አሜሪካውያን ዘለዉ ገለ ብጣዕሚ እዮም ዓሌታውያን ኮይኖም ሓንጎሎም ቢቢስ መሊኣት እያ ዕላምኦም ከላይ ቢቢስ ንሱ እዩ እዚኦም ብላክ ላይቭዝ ማተር ዝብሉ ነበሩ ወጪኦም ዝብሉ ነበሩ ገዛውቱ ዘፍረሱ ኩሉ ዘዕነውዎ ገለ መለ እቶም ክሪሚናላት ንሶም እዮም ፖሊስ ጸቂጥዎ ዶ ቀቲልዎ ዶ ገለ እንዳበልካ እንዳመኽነኻ መን ዘይመውት ኩሉ መውት ጻዕዳ ጽቃጥ ጸሊም ጽቃጥ ኤስያዊ ጽቃጥ ዓረብ ጽቃጥ ኩሉ ብፖሊስ ይቀተል እዩ ብዝያዳ እዚ ብዝያዳ ኸማና እቶም ጸለምቲ ክሪሚናላት እዮም ገለ መለ ሕጂ እቲ ሓቀኛ ኣብቲ ሜረት ዘሎ ክንሪኦ ክንክእል ኣለና እዚ ስቂልካ በዓልኻ ባውሪ ከምዚ ዝኸውን ከምዚ ሓቆም እዮም ገለ ኢልካ እዚ ቢቢሲ ትብለና ፕሊዝ ትራፕ ኣይትኹኑ እዚኦም እንዳ ቢቢሲ ገለ መለ ኩላና ጭኑቃትን ድኹማትን ሕማቃት ሰባት ክንከውን እዮም ዝፅዕሩ ከምኡ ኢሎም እዮም ብኩሉ ብሶሻል ሚድያ ኹን ብኩሉ ነገር ተተሓሒዞሞ ዘለዉ ነዚ ነገር እዚ ድማ ክንፈልጦ ክንክእል ኣለና ጻዕዱ ምፍልላይ ከም ዝፈቱ ክንፈልጦ ኣለና ካብ ቀደም ዝገብርዎ ነገር ስለ ዝኾነ ግን ኣብ ምድሪ ግን ኩሉ ሰብ ተኽቢርካ የኽብረካ ተሕሲርካ ይሕስረካ እዩ ሕሰቡ ኣብ ካልእ ሃገራት ኣብ በዓል ኤስያ ኸይዱ ገለ ጸለምቲ ስለ ዝኾንኩም ጥራይ ክትኣትውን ኢኹም ገለ ማለት ኖርማሊ ሃገሮም ሪስፔክት ዛ ነኽብረሎም ኢና ግን እቲ ዘየለ ነገር ኣብዛ ዓዲ ብፍላይ እቲ ብዋሕዲ ዘሎ ዝበሃል እቲ ዓሌትነት እዩ ምክንያቱ ብዙሕ ሰብ ዓሌታዊ ይኮነን ኣብዛ ዓዲ ብዙሕ ሰብ ኣይጻረፍኒ ማለት እቲ ዓሌትነት ዝበሃል ብከምዚ ጸርፍ ነቲ ጸርፍ እንዲዮም ናብ ከምኡ ዘስተርጉምዎ ዘለዉ ናብነት ሓደ ሰብ ንዓይ ሓደ ጻዕዳ እንተሓሪቕንስ ጻዕዳ ቆይቃ ገለ ኢለ የጸርፎ ትኽ ብትኽ ማለት እዩ ምክንያቱ ስለ ዝሕርቐኒ ዘሎ ስለ ዝጸላእኽዎ ከምኡ ኢልካ ኢኻ እዚ ሕጂ እቲ ጸርፊ እዩ ከምዚ ምሻሎ ነቲ ጸርፊ እዮም ዓሌትነት ገለ ኢሎም ነቲ ሰብ ቪክቲም ገይሮም ናይ ጭንቀት መድሃኒት ክሸጡሉ ምእንቲ ሙሉእ መዓልቲ ብኡ ክሓስብ ብኻልእ ከይሓስብ ማለት እዩ ክሕዙና ብኻልእ ክንሓስብ እንተኽኢልና ንዕኦም ውፅኢታዊ ይኮነን ብሓንሳብ ዩናይት ክንከውን ክንፋቶም ክንፋቓርን ተጀሚርና ንዕኦም ውፅኢታዊ ይኮነን እዚ ይኸላይ ትቐንዲ ንሕና ክንጭነቕ ክንክእል ኣለና ንሕና ክንፈላለ ክንክእል ኣለና ንሕና ክንጻላእ ኣለና ንሕና ምስ ጎረቤትና ከይገደፈ ክንዛረብ የብልናን ንዕኦም ዘዋፅእ ነገር ክኸውን ተኾይኑ ንሕና ሃይማኖት ክንገድፎ ኣለና ንሕና ባህሊ ክንገድፎ ኣለና ንሕና ኣወል ሓንቲ በቃ ሽዑ ከምዚ ናይ ሮቦት ናብ ዝልዕሉና ናብ ዝድርቢና ናብ ዝምፁና ከምዚ ኺድና በቃ ዝደለይዎ ገብርና ማለት እዩ ሕጂ እዚ ነገራት ክርዳእኩም ክኽእል ኣለዎ ፕሊዝ እዚ ነገራት እዚ ክርዳእኩም ኣለዎ ኣብቲ ናቶም ትራፕ ኣይትኹኑ በቲ ናቶም ሕማቕ ነገር እቶም እሱ ዝደልይኹም እቲ ኩሉ ንሶም ዝደልይኹም ነገራት ክትኾንዎ የብልኩም ኢትኩም ክተውፅሎም ኣለኩም ነዚኦም እስኹምሲ ንሕና ሮቦት ኣይኮናን ክትብልዎም ኣለኩም
ኣብ ገዛኦም ምስተዓጾስ ናይ ብሓቂ ኮይ መሲሎም ኢሎም ይስሕቁልና ኮይም ኣብ ውሽጢ ገዛ ኮይኖም ኣታ ናይ ብሓቂ ጸሊም ሞይቲ ኢልናዮም ኣብይኖምና ኩሉ ጻዕዳ እንዳመተ ጸሊም ዳ ብጸሊም እንዲ ዝጠፍ እንታይ ምሻሎ ከምዘይ ንሓስብሲ እቲ ሓንጎልና ኮራፕት ገይሮም እዮም በቃ ጌና ድማ ክቁጽልዎ እዮም ጌና ድማ ከምጽልና እዮም ዝፈላለ ነገር ሓድሽ ክፈጥሩልና እዮም ከምዚ ሕጂ ስትሬት ገይ ገለመለ እንዳበሉ ዘምጽዎ ዘለው ከምጽልና እዮም ኩሉ በቃ ደኺሞም እዮም ደቂ ኣንስትዮ ኢሎም በዝን ደቂ ኣንስትዮ ጻልዮም ደቂ ተባዕትዮ ጻልዮም ደቂ ኣንስትዮ ኣብ ገዛኻ ንኹላኻ ወድኻስ ምስኻ ይከታዓካ ውዕል ሙሉ መዓልቲ ትምህርቲ ካልእ ነገር ምህርዎ ንስኻ ካልእ ትብሎ ምሻሎ ኩሉ ነገር ምፍልላይን ፋሕፋሕ ምባልን ፍቅሪ ዝበሃል ከጥፍእዎ እዮም ምክንያቱ ንሕና ተጠሚርና ንሕና ተተፋቂርና ንሕና ብኣምላኽ ተኣሚንና ንሕና ባህሊ ተለና ንሕና ሃገር ፍቅሪ ሃገር ተለና ኩሉ ነገር ዩናይት ዝገብረና ነገር እንተተፈጢሩ ንዕኦም ኣይክስቦምኒ ክጠፍኦም ከላይ ንሶ ክንፈልጦም ኢና ከላይ ሰርቆም ዘለው ክርዳኣና ይሽዑ እዚ ድማ ይደልይዎን እዮም ፕሊዝ ዌክ ኣፕ ፒስ